ኢንታ። ከመይ ዝዓርከይ ማዕረይ? ዓርከይ ደኣ በል፣ ማዕረይስ ይጽንሓልካ። መቸም ክብረት ኣይትፈልጡን ኢኻ። ካብ መዓር ዝጥዕም ኣሎ? እሞ ስለ ዝመቆርኩልካ እንዲኻ ኮሊስካ ክትውድኣኒ ደሊኻ ዘለኻ? ኣንጣሊ መን ንስኻ ዶ ትኹለስ ኢኻ? ንስኻ ከም ሌካ ሌካ ወይ ከዓ ከም ጀላተ ትለሓስ። እምበር እስኻ እንተተወዲእኻ ደኣ እንታይ ክኸውን? ጉም ክብል? ደሓን ጉም ትብለሉ ግዜ መጺኡ ኣሎ፣ ኣንታ ስኒ ጉማሬ። ካብ ከማኻ ጨፋፍ ዓይንሲ እንዳ ስሩር ከይደ እኳ ዕርዮ ናተይ ይሓይሽ። ደሓን፣ ደሓን፣ ዓጀውጀው ኣቢለካ። እንታይ ኾንካ በይንኻ ክትዛረብ ጸኒሕካ? ከምዚ፣ ከምዚ፣ ከምዚ እንዳልካ። ኦይ፣ በይንኻ ምዝራብ ቀሊል ወረ ጨርቀይ ክድርቢ እየ። እዚአን ዶ ትርእየን ኣለኻ? እዚአን ረእየን። እዚአን ረእየን። እዚአን ብዕሹጋተን ካብ ሂምቦል ከይደ እየ ተቐቢለ። ዋይ። ኣብ ገዛ ከይደ ክፍት ኣቢለ እንተ ደኣ ክወሲ እዚአን ኣብአን ጸኒሐን። ዋይ፣ እንታይ ትብል ኣንታ? እሞ ንስኻ እኮ ኢኻ ተጋጊእኻ ርኢኻ ዲኻ ኣብ ቅድሚአን ክትከፍተን እዩ ነይርካ። ንምንታይ ድዮም ቆጺርኩም ተቐበሉ ዝብል ወረቐት ለጢፎም ዘለዉ? ከምኣ ተትኸውን ነይራ እታ ጉዳይ ኣብኣ ምተወደአት። እሞ ሕጂ እንታይ ኣነ ቀዲደ ከይከውን ዲኻ? እንታይ ይፍለጥ? ምስ ጨራረምካ እኮ እንድሕር ክትከፍል ተደሊኻ፣ መታን ሰብ ከይርእየካ ኣእዳውካ ኣብ ጁባኻ ሰዲድካ ከምዚ ናይ ምርኣይ ጸገም ዘለዎ ሰብ ከምዚኣ ጌርካ፣ ከምዚኣ ጌርካ እኮ፣ ከምዚኣ ጌርካ እኮ ትኸፍል። ወረ ይኽደነን እንኳዕ ነቲ ናይተን ቁንናት ሸሊለን እንኳዕ ኣይፈታሕካለን። እምበር ርኢኻ ኣለኻ፣ እሳቶምሲ ከምዚኣ ገይሮም ክዕሽጉ ኣይክእሉን እዮም። ሓድሽ እኮ እዩ። እሞ እንታይ ኮይኑ ዘይቅደድ? ብሓጺን ድዩ ተሰሪሑ? ወረ ዝቐደዶ ቅደዶ። ሕጂሲ ቀይሩለይ ክብሎም ተኸድኩሲ ኣብዚ ኣይንቐይርን ኣብሉኒ። ሓቆም። ክትቅይራ እንተደሊኻ ኣብታ ፊት ፋርማሲ ቁጽሪ 1 ዘላ ባንክ ኤርትራ ኣብኣ ከድካ ኢኻ ትቕይራ። ባንክ ኤርትራ? እዚ ኸ እንታይ ባንክ ጅቡቲ ዋላ ባንክ ሱዳን? ዋላ ናይ ሞቃዲሾ ኹን። ዋይ፣ ንብለካ ዘለና ስማዕ። ኣንታ ዝብለካ ዘለኹ ዓሚል መታን ኮለል ከይብልሲ እክብ ኣቢሎም ተቐቢሎምሲ ነቲ ዝምልከቶ ኣካል እንተሃብኦሲ እንታይ ይኾና? ሓቅኻ ከምኡ እዩ ክኸውን ነይርዎ። ካብ ዘይኮነ ግና። እንታይ ካብ ዘይኮነ? ክኸውን ኣለዎ እምበሪ። ሕጂሲ ኣብ ዞባታት 100 ናቕፋ እንተተቐዲዳቶስ ናብዚ ክቕይር ክመጽእ ማለት ድዩ? ናይ መጓዓዝያ፣ ናይ ምግቢ፣ ናይ ሆቴል 500 ከጥፍእ ማለት እኮ እዩ። እዚ እሞ ንግዲ እሙሩ እዩ። መን እሙሩ እዩ እዚ ኸ? እንታ እሱ ኸኣ ከማኻ መታለሊ ሓውኻ እዩ ዝኸውን። ክላስ ጓለና፣ ኣታ እሙሩሲ ይንገድ ኣሎ ጥራይ ሰሚዑ ካብ ኣስመራ እነትረ ምልእቲ ሽጉርቲ ጽዒኑ ንተሰነይ ክሽቅጥ ዝኸደ ዓሻ ከምዚ ኸማኻ እዩ። እንታይ ትብል ኣንታ? እዋ፣ ኣንታ ንሽጉርቲሲ ናብቲ ዝበቑለሉ ዓዲ ከይዱ ክሸይጥ። ኣንታ እዚ ንስኻ ከምኡ ግበር ኢልካ ዘታለልካዮ እዩ ዝኸውን። ናበይ ኢኻ ሕጂ? ኸይድ ስራሕ እምበር እንታይ ደኣ ኸይድ እንታይ ይብል? ናበይ ስራሕ? ሕጂ ደኣ፣ ዋ፣ መስፍንን 200 ኣጥፊእካ ደኣ ባዕልኻ ንሸቓቕ ከተብላ። ሕጂሲ ባዕለይ እየ ዘጸናንዓካ። ትጋብዘኒ? እጸናንዓካ። ኣነ እንታይ ደኣ ክሓስብ ጸኒሐ ኣብዚ ክሽነ ኮይነ? ያ ቴቴ፣ ንምዃኑ ትሓስብ ዲኻ? ይሓስብዎ። ዘይሓስብ እንተዝኸውን እንዳ ዘይተቐብሩ ነበሩ። ኣታ ተፂኖ፣ ዘይሓስብ እንተተቐቢሩ ደኣ እሞ ኣብዛ ዓለም ውሑዳት ሰባት ጥራይ እንዲያ ክንነብር። እንታይ ኢኻ ክትብል ደሊኻ? ሓደ ሰብሲ ምሕሳብ እንተቋሪጹ ኣብ ዓለም ሞይቱ ኣሎ። ዝሞተ ከኣ ኩዕት ኩዕት ኣቢልካ ቅበር። ወይ ሞየ ዘይጠዓመ ዘረባ። ሕጅስ ተተትሓስብ ኢኻ? ወሓስብ። እንታይ እናበልኩ ድየ ክሓስብ ጸኒሐ? ኣብዚ ክሽነ ኮይነ። እወይ ኣነስ እንታይ ኮይነ እየ ዘይሓስብ እናበልኩ እኮ እየ ክሓስብ ጸኒሐ። ተተ ምሕሳብ እንተጀሚርካ እሞ ኣኽር ዘመን ትብል ዑስማን መወዳእታ ዘመን ኣኽል ማለት እዩ። የይ ማዕድር ገይረ። ሰብ እኮ ይቕየር እዩ። መላኪን ቴተ እዚ ኩሉ ዓመታት ብሓንሳብ እዚ ምሳና ሰሪሑ ኣይተቐየረን፣ ወንሕና ክንቅይሮ ኣይከኣልናን። እቲ ምሽክላ ያኒ እቲ ጸገም ናባና ክኾን ይኽእል እዩ። ኦይ፣ ስቕ ኢልኩም ኢኹም ንስኹም። ሓንሳእ ሓንሳእ ናይ ዓሽተ ተዛሪበ እዚ ሲ ልክዕ ናይ ሙሉእ ወሲዱ፣ ናይ ሙሉእ ወሲዱ፣ ሙሉእ ወሲዱ። ሓሳ ሓሳ እካ ጽቡቕ እንተ ተዛሪበስ፣ ናታ እኳ ወሲዱ፣ ናታ ወሲዱ ትብል። ሓቃ እኳ እዩ ዓወይሲ፣ ዓወትሲ ኩሉ እዩ ደላያ ክትብል። ሓቅኻ፣ ሓቅኻ ተቲኖ። በደል ከዓ ዋና ሲና ትነብር። ግን እዚ ዘረባ ናይ ብሓቂ ድዩ ካብ ተተ ዝወፅእ ዘሎ? ኣነ ኣይኣምንን። ደሓን፣ እንታይ ክብል ከም ዝደለየ እሞ ደይ ንሰምዖ። ተዛረብ እሞ ተቲኖ ሓወይ። ተዛረብ እሞ ተቲኖ ሓወይ። ኣነ ከደርፍ ድየ ዘለኹ? ዛረብ ደይኮንኩ ዘለኹ። ናይ ምንታይ ደኣ እዩ እዚ ኩሉ ሰሓቕከ? እስኪ ሓንሳእ ኣዛርብና። ሰይዶ፣ ኣነ ሓደ ነገር ክሓተኩም ደልየ ኣለኹ። ሓደ ሕተት እስከ። በሉ ክሓተኩም፣ ኣምላኽ ዶ ይኸብር ገንዘብ? ዋይ ፋሕ ኢላ። ዋይ ፋሕ ኢላ። ቴቴ እንታይ ማለትካ እዩ? ቅጽለላ። ሎማዓንቲ ንሰንበቲ ክንዲ ኩላትና ናብ ቤተክርስትያን ንኸይድ፣ ገንዘብ ክንኣሪ መጺና ኣለና። እቲ ብለይቲ ክሰርሕ ዝጸንሐ ከኣ መጺኡ ኢሉ ንጎ ሃንጎም ጎም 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 እናበለ ከኣ ቆርስ። ተተወደይ ሎምስ ገለ ክዛረብ እዩ። ሃየ በሉ፣ ሕጂ ከ እንታይ ኢኹም ክትብሉ? ዝነዓቑ ወጥነሰኒ ዝበለት ሰበይቲ እኮ ከምዚ ምስ ረኸበት እያ። እቲ መናት እስከ ንዓኻ ስቕ እስከ በልዎም ከይሰምዐካ ከይትበልዐና ሽዑ ስኸድ። ኣቲ ሽወደይ እዚኣስ ሓቅኻ ኢኻ፣ ሓቅኻ። ወዲ ሰብ ንገንዘብ ከም ፈጣሪኡ ክሪኦ ምስ ጀመረ እኮ እዩ እዚ ኩሉ መዓት ዝወርደና ዘሎ። እሞ ኣምላኽ እኮ ንኣዳም ካብ ገነት ክሰጎ ከሎ ኪድ ብጻዕርኻ ብላዕ ኢልዎ። እሞ ቤተክርስትያን ወይ መስጊድ ከይትኣቱ ዶ ኢሉ? ዋ ሰበብ ኣንታ ኣነ ከምኡ ኣይበልኩን። ያ ጀማዓት ልኬር እቲ ምስራሕ ኣይኮነን ተጸሊኡ ዘሎ። ንገንዘብ ልዕሊ ኣምላኽ ምምላኽ እዩ ተጸሊኡ ዘሎ። እወ። እወ፣ ገንዘብ ኣብ ክንዲ ናብ ጽቡቕ ነገራት ናብ ሕማቕ ነገራት እናዋፈርካ ሓጢኣት ዝስርሓሉ እዋን ተበጺሑ። ለማልም እቲ ቅዱስ ጽሑፍሲ ፍቕሪ ገንዘብ ሱር ኩሉ ሓጢኣት እዩ እኮ እዩ ዝብል። ሃየ ንስኻትኩም መምስ ሰኣንካዮስ ግርም እባ ሓጢኣት እዩ ምባል። ወዲ ሰብ ኩሉ እኮ ንገንዘብ ክብል እዩ ከርተት ዝብል ዘሎ። ምስ በዓል ገንዘብ ተላዘብ እኳ ዝበሃል። እዋ። ኣቲ ንስኺ ከኣ ከይደኪ ስግንጢር መልሲ ክትምልሲ። ገንዘብ ኣየድልይን ዘይኮነስ ንገንዘብ ኣይንገዛእ። ኣብ ጽቡቕ መዓላ ነውዕሎ እዩ እቲ ዘረባ። ኣይ ኣዚ ሽኮር ድኻ ጥዑም ነይሩ ዘረባኻ መን እሞ ኣስማዕኻ። ኣቲ ስቕ ዘይትብሊ ኣብዚ መን ኣሎ እዩ ናይ ገንዘብ ሃፍታም? ኩላትና ድኻታት። ብተወሳኺ ግን ንስኺ ናይ ኣእምሮ ድኻ ኣይትኹኒ በጃኺ ኢልናኪ። ዋእ። እውይ ኣቲ በጃኹም ንዓይ ብገንዘብ ኣይትምጹኒ። ዋእ ገንዘብ እኮ ዋላ ንዓሻ እኳ እዩ ዘለብም። ኣነ ሕጂሲ ገንዘብ ስለ ዘይብለይ ስጋዕ ሕጂ ሓሺኻ ዘለኻ ዲኺ ትብልኒ ዘለኺ? እንተ ደኣ መጎጎ ዓይንኺ ጌርኪ ትጥምትኒ እንዶ ሓውላ። ኣንታ ብቐዳማይ ዘጋጠመኒ ዶ ከዕልለካ? ሕረ። ናይ ማይ ክኸፍል 2700 ናቕፋ ሒዘ ነንዳ ቢምቦ ረኸደልካ። እ? 2700 ናቕፋ? ናይ ሙሉእ ምምሕዳርኩም ማይሲ ብኮንታተሮኹም ድዩ ዝሓልፍ? መንግስትና ደው ይበለልና ሲ ናይ ማይ፣ ናይ ሕክምና፣ ናይ ትምህርቲ ክፍሊት እኮ ስማዊ። ወረ ናይ ማይ ሲ ሰናቲም እዩ። ኣስተውዒልካ ተዛረብ። ኣነ እኮ ከይከፈልኩ ሸውዓተ ወርሒ ስለ ዘሕለፍኩ፣ እቲ 2500 መቕጻዕቲ እዩ። እ? 2500 እዚ መቕጻዕቲ? ኣንታ ክንደይ ሓስሞ እንተ ኮይኖም ከምዚ ናይ ኤሌክትሪክ ዘይገብርዎ? ምዃን ንበዓል ንዓኻሲ፣ ከማዳ፣ ናይቶም ዘደናገርካዮም መስጣ እዩ ዝኸውን። ነቲ ድኻ ግና ወረቶም ዓበይቲ እንታይ ይገብሩ? እንታይ ክገብሩ ደኣ? እንድሕር ከይከፈሉ ሓሊፎም ኮንታትሮም ትቑረጽ። እ? ኣንታ ሽዱሽተ ወርሒ እንተሕሊፍካ እኮ እታ ኮምፒውተሮም ባዕላ እያ ትዓጽወካ ኢሎምኻ። እንታይ ፈሊጠ ኢልካኒ ኢኻ? ኣነ እኮ እቲ ናይ ገዛ ኣስመረት፣ እቲ ናይ ትካል ከኣ ሚካል ስለ ዝኸፍልኦሲ ወላ ሓደ ዝፈልጦ የብለይን። ደሓር ከኣ እቶም እንዳ ማይሲ ቀደም እኮ ርኢኻ ኣለኻ፣ ባዕላቶም ብሰራሕተኛታቶም እንዳኾለሉ እኮ እዮም ገንዘቦም ዘእክቡ ነይሮም። ሕጂ ሰራሕተኛታት ከይቆጽሩሲ መቕጻዕቲ፣ እሞ ድማ 2500 ናቕፋ። ክላስ ቆለና፣ በቲ ሓደ ወገን ዝሓቃቶም እዮም በጃኻ ኢለካ። ዋዕ፣ ምስ ረብረቡ እዮም ናብ መቕጻዕቲ ኣትዮም። ደሓር ከኣ ንሕናሲ ኣብ መቕጻዕቲ ጥራይ ንኣምን ኮይና። ሕጂ ከምኡ ስለ ዝኾነ እንድዩ እቲ እንዳ ቢምቦሪ መዓልታዊ ሪጋ ኣሎ። ሪጋ። ንሱ ሓቅኻ እንዲኻ፣ ግን እቲ ሞልታ በዚሑ። ዋይ፣ ኣታ ናብ ካልእ ሃለው ኣቢለካ ስቕ ኢለ። እሞ እንታይ ኣጋጢሙካ ንዓኻ? ኣንታ ናይቲ መቕጻዕተይ ክኸፍል ቅድም ካብ ባንኪ ገንዘብ ከውጽእ ኸደልካ። ኸደልካ? ዋይ፣ እኸይድ በል፣ ንዓይ ዲኻ ከተሳልጠለይ ኬድካ? ኣንታ ኩሉ ሓደ ህንደ ግዳ በል። እንተ ኢለካ ደኣ ተቐቢልኒ ኢልካሲ፣ እ? ናይ ዘሳለጡልካ ዓስበይ ሃበኒ ክትብለኒ እንዲኻ? ኣንታ ንምሳኻ ኣለወሲ ይብለካ ኣለኹ። ዋላ ኣብ ዘረባ ተጠንቀቅ። መቸም ዋዛ ይምነወካን እዩ። ሕጂ እቶም ባንኪ እተን 1000 ነናይ 100 ጥቕሉላት። ህረ። እተን 4000 ግን ነናይ 10 ናቕፋ ኮይነን ዕሹጋት ይህቡኒ እሞ፣ ኣነ ኸዓ ዕዳይ ክኸፍል ንእንዳ ቢምቦሮ ኸደልካ። ኣየ። ድሓር ሪጋይ ምስ በጽሐ፣ ወይ ካሸር ነዘን ዕሹጋት ገንዘብ ቅድድ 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 ኣቢሉስ ኣብ ምፍላይ ኣይኣትወልካ። ንስኻ እውን ኣብ ቅድሚ እቲ ናይ ባንክ ካሸር ቀልጢፍካ ክትቅበል እዩ ነይርካ። ሕጂ ቀልጢፍካ ስለ ዝወጻኻ ካብቲ ባንኪ፣ እቲ ጉድለት ተሰካሚኡ ባዕልኻ ኢኻ። ሓቁ እዩ። እንታይ ሓቅነት ኣለዎ? እንድሕር ቀዲዱ ዝቆጽሮ ኮይኑ ደኣ እሞ፣ ምዕሻጉ እንታይ ትርጉም ኣለዎ? እንታይ ኮይኑ ትርጉም ዘይህልዎ? ከመይ? ሓደ ኣብ ምቁጻር ይጥዕም። ካልኣይ፣ ሓደ ቆጻራይን ሓደ ኣረጋጋጻይን ስለ ዝዕሽግዎ፣ እቲ ፌርማኦም ከኣ ኣብኡ ስለ ዘሎ፣ ጎደሎ ወይ ከኣኒ ቀዳድ ምስ ዝጸንሕ፣ እቲ ተሓታትነት ናባታቶም። ሕጂ ንዓኻሲ እንታይ ይጋጥመካ? ኣንታ ካብተን 3090 ናቕፋስ ምዝዝ፣ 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 ምዝዝ ኣቢሉ ውጺኡሲ፣ እንካ እዚኤን ተቐበለኒ። ባንኪ ይቅበሉኒ እዮም ኣይቅበለካን እየ ይብለኒ። ሓቁ፣ ንዓኻስ ከማኣ ደኣ። ኣታ ዓጀውጀው ይጽንሓልካ። ተመሊሰ ናብቲ ባንኪ ከይደ፣ እዚኤን ቀይሩለይ እንተበልኮምሲ፣ ነቲ ባዕላቶም ዝዓሸጎስ ከኣብዩኒ። እዚስ ዓመጻ ኣይኮነን? ኣባኻሲ ሓላል እዩ፣ ወረ ጽድቂ እዩ። ቆጺሩ ዘይህብ ሌባ፣ ቆጺሩ ዘይቅበል ሌባ ኢሎም። ንዓይ እሞ እቲ ካሸር እኮ ዓሺጉ እምበር ቆጺሩ ኣይሃበንን። ኣታ ኣይተረድኣካን እምበር፣ ነታ ዕሽግቲ ገንዘብ ክበካ ከሎ ብቢሮ ገይሩ ከምዚ ገይሩ በጠቅ ኣቢሉ ምስ ቀደዳ፣ ኣይተረድኣካ፣ ንስኻ ቁጸሮ ማለት እዩ፣ እታ ደንቆሮ። እሞ እንታይ ገበርካ? እንታይ ክገብር ደኣ? ነተን ዝሃበኒ 90 ናቕፋ ተቐቢለ ናብዛ ጁባይ ኣእትየ፣ ነተን ጥቑላል ክኾናለይ ዘቐመጥኩወን ነናይ 100 ኣውፂኤ ሂበዮ። እምበር ከተን ዝመለሰንሲ ኣኽፊአን እየን ነይረን። እንታይ ከኽፍኣ ደኣ? ሕብሪ ዓይኒ ናይተን ገንዘብ እምበር ባህ ዘይበሎ። ኤይ፣ እዚ ጸለመ ይብለካ ኣለኹ። ብኸመይ ከምኡ ኢልካ? ዋ፣ ስማዕ እንዶ፣ ኣነ እኮ እተን ገንዘብ ኣብ ፈቐዶ እንዳ ኣስቤዛን እንዳ ባራትን ኣጣፊኤየን እየ። ዋላ ሓደ ዝተቃወመኒ ኸኣ ሰብ የለን። ኣታ ዋላ ኣብቲ ትካለይ ንስኻ ኣጣፊእካየን ትኸውን። ዋይ። ኣይ፣ እታ ምትሪንግ ጓል ሓውኻ ኸ ብቐሊል ዶ ትታለል? ዋይ፣ ይትረፍ ንሚካል ንስኻን ቅዱስ ሚካኤል ተታለል። ክላ ሰዋለና በጃኻ ኢለካ። ኣታ እቲ ሰብ እውን ጸገም እዩ ረኺቡ። ዋእ፣ ስማዕ እንዶ፣ ኣብ እንዳ ኣውቶቡስ ወይ ቀይራ ወይ ውረድ። ኣብ ትካላት ቀይራ ኢልካ ስቕ ኢልካ ወጠጥ። ሕጂ ንስኻ ኣብ ትካልካ ከመይ ከመይ ትጥቀም ኣለኻ? ኣነ ደኣ መሻረፊ ስለ ዝህበንሲ ንሳተን እየን ዝሕመልኦ። ደሓር ድማ ሚካ ስለ ትቕበለን ኣነ ዝፈልጦ የብለይን። ለካ እንዳ ግዳ፣ ለካ ጎኒፍና ኣይፈልጥን ወ። ሄሎ፣ ክፍለ። እወ፣ ሒዘ ኣለኹ። ሒዘ ኣለኹ፣ ጽንሓኒ። እወ። 4450። ኣረ፣ ኣረ፣ ኣረ። መጻኹ፣ መጻኹ፣ መጻ ኣለኹ፣ ጥቓኻ ኣለኹ። ኣረ። መን ኢኺ ጽብቕቲ? ንዕባ ሓሳብ ተቐበልኒ። ክንደይ ሕሳብ? 50። ይቕሬታ ዝሓወይ፣ እዚኣስ ኣይቅበለካን እየ፣ ቀይረለይ። ኔታን ዘይትቕበልያ? ናቕፋ ዶ ኣይኮነን? ናቕፋ ኣይኮነትን ዝበለካ የለን፣ ግን ተጸያይቓ ኣላ። ፋይ፣ ስኢልክን ዶ ግዳ ተቐበልና? ዋ፣ ተቐይራ ዲኻ ኣይተቐይራን? ስለምንታይ እሞ ቀይራ? ከምቲ ኣብ ኩሉ ናይ ውልቃዊ ትካላት፣ ናይ መንግስቲ እውን ከይተረፈ እዚኣ ተባላሽያ፣ እዚኣ ተቐዲዳ ምለስዋ ዝብሉና፣ ኣነ ኸኣ ቀይረለይ ይብለካ ኣለኹ። እሞ እዚኣስ እንታይ እያ ኮይና? ደሓር ንባንኪ እንዲኹም ትእትውዎ? እንታይ እሞ ባንኪ ተእቱናዮ? ባንኪ ስቕ ኢሎም ድዮም ዝቕበሉና? እሞ ኺዱ ዘብጻሕ ብጽሒ እምበር ኣነስ የብለይን። ተቐይራ ዲኻ ኣይተቐይራን? ፈንውኒ። ዋ፣ ተቐይራ ፈንውኒ። ኣለኹ፣ ቀይራ ፈንውኒ። ሓሰቡ ፈንውኒ። እንታይ ኾንኩም? ኣታ እያ። እሰል ቢራ ጽያይቕ ከም ዘይጸንሖስ ሕጂ ቀይረለይ ተበልኮ ብዙሕን ውሑድን ንዛረብ ኣሎ። ዋላ ሓንቲ ይበልኳ። ዋ። ብዘይካ እዚኣ ካልእ የብለይን። ደሓር ድማ ኖርማል እያ ደላ እዚኣ ኢለ። ስማዕ፣ ትርጉም ገንዘብ ርዳእካ ዶ? ገንዘብ እኮ ናይ ሓንቲ ሃገር ክብሪ፣ መንነት፣ ሓበን ማለት እዩ። ብፍላይ ኤርትራዊ ገንዘብ ከኣ ዘይከም ናይ ካልኦት ብደምን መስዋእትን እዩ መጺኡ። ኣንታ እዚ ዝገደደ እባ ኢኻ ትሰምዕ። ንስኺ ድማ ነዛ ዘይጠቅም ጉዳይስ ምስ ፖለቲካ ተኣስርያ ኣለኺ። ነዚ ናቕፋስ ኣይጠቅምን ትብሎ ኣለኻ? እዚ እኮ የሕትት እዩ። ስቕ ምበል ደሓን ንስኺ። ስማዕ ንስኻ ኸኣ። ሕጂ እውን ደጊመ ክነግረካ፣ ብባጤራ ምጽዋት ማለት መስዋእቲ፣ ብዓቢኡ ድማ ብሃገር ምጽዋት ማለት እዩ። ባጤራ ማለት ባንዴራ ማለት እዩ። ኣንተ እንታይ ኢኺ እዛ ጉዳይ ተካብድያ ዘለኺ ሓቀይ? ኣንታ ስምዓኒ፣ እዚ እኮ ከም ድሌትካ ተሓናጠሉ ተራ ወረቐት ኣይኮነን። ነዚ ክንደይ ጥበብ ዝሓለፎ ክንድኻ ዝዕድሚኦም በላሕቲ መንእሰያት እዮም ሰሪሖሞ። ክንደይ ተጣቢቦም ዝሰርሕዎ ንስኻ ትላገጸሉስ ቁሩብ ከማን ኣይትሓፍርን? እንታይ ኢኺ እዛ ጉዳይ መጣጢጥኪ ዘይቅርጻ ትሕዝያ ዘለኺ? ኣንታ ሰብ ክልተ ጊጋ እባ ኣይትጋገ፣ ተጋግየ ዘይትብል። ዋ ትግደፍዮ እንዶ ሚካል፣ እንታይ ክንድዚ ዕድል ትብዮ? ተቐይራ ዲኻ ኣይተቐይራን? የብለይን። ደሓን ሄለን ተቐበልዮ። እንታይ ኣምሲለ እቕበሎ? ጽባሕ ከኣ ኣነ እንታይ ክገብር? ደሓን ደሓራይ ባዕለይ ክቕበለኪ እየ። ባንኪ ምቕባል ተኣብዩኻ? ክቕበሉኒ እዮም። ምቕባል ተኣብዮም ደሓን ከኣ ባዕለይ ክኸስሮ። ንስኺ ትሕሺ ጓለይ? ካባኻ ድማ ንሳ ትሓይሽ። ብኸመይ? እንተወሓደ ብስነ ስርዓት ዘዕበያ ወለዲ ስለ ዘለዋ። ወለደይ ትጸርፍዮም ኣለኺ፣ ኣበይ ትፈልጥዮም? ትርጉም ሃገርን ሃገራውነትን ስነ ምግባርን ስለ ዘይፈልጡ ከኣ ይጽረፉ። ከምቲ ንፉዕ ውላድ ንወለዱ ዘስሚ፣ ሕማቕ ውላድ ድማ ምስ መዕበይኻ ጥፋእ እናተባህለ ንወለዱ ከጽርፍ ይነብር። እወ ሓቃ። ኣፍካ ክፈት እሞ ወዲ መን ምዃንካ ክነግረካ። ግደፍና እስኪ። ኣንታ ሓደ እዋን ዘዕለልኩኻስ ትዝክሮ ዶ? ብዛዕባ እንታይ? ብዛዕባ እቲ ናብ ሓወይ ናብ ኣሜሪካ ከይደ ከለኹ፣ ኣብኡ ዝተላለኽዎ ሓደ ኣረጊት በቃቕ ኣሜሪካዊ። ንስኻ እሞ እንታይ ዘይትብል? ንስኻ ዘይትዛረቦ ጤል ዘይትጣጥሞ እንደሎ እዩ። እንታይ ኢልካ? ገንዘብ ኣብ ምውጻእ ጥምቢ ምዃኑ ምስ ፈለጥኩ፣ እወ። እሞ ናብ ዓደይ ይኸይድ ኣለኹ። ንመዘከርታ ኮነካ ከኣ እዞም ናይ ኤርትራ ሰልዲ ናቕፋ ከም ዝበሃልን ካብ ነፍሲ ወከፍ ኖታት እወ። ካብ 1 ናቕፋ ክሳብ 100 ናቕፋ ዘለዋ ምስ ሃብክዎ፣ ንሱ ኸኣ ናይ ኣሜሪካን ዶላር፣ ካብ 1 ዶላር ክሳብ 100 ዶላር ከም ዝሃበኒ። ዋይ፣ ንስኻስ 186 ናቕፋስ ምስ 186 ዶላር ኣባዲልካዮ። እሞ ኣታ ንስኻ ደኣ ንጻዕዳ ቂቃ እኳ ዘታለልካ ደኣ ናተይ 5000ሲ እንታይ ዋጋ ኣለወን? ሕጂ ንሱ እሞ ይጽናሓልካ። እወ። ሕጂ ኣነ ብናቕፋና ብገንዘብና ዝጻወት ሰብ ክርኢ ከለኹ፣ እታ ንሱ ዝበለኒ እየ ዝዝክር። እንታይ ኢልካ? ነተን ዝሃብክዎ ናቕፋ ቀው ኢሉ ድሕሪ ምጥማት፣ እወ። እዞም ኣብ ነፍሲ ወከፍ ባጤራኹም ባንዴራ ዝተኽሉ ዘለዉስ እንታዎት እዮም እብለኒ። እሞ እንታይ ደኣ ኢልካዮ? እዚኦም ንኤርትራ ካብ መንጋጋ መግዛእቲ ሓራ ዘውጽኦም ኢለ። ኣንበሳ! እሞ እንታይ በለ? እዚኣ እባ ፍልይቲ ሃገር። ካልኦት ሃገራት ናይ መራሕተን ስእሊ ክጥቅዓ ከለዋ፣ እዛ ሃገር እዚኣ ግን ናይ ጀጋኑኣ ጠቂዓ ኣይብለንን። ዘረባ! ርኢኻ መሳፍንቲ፣ እዚ ክንዛረበሉ ዝጸናሕና ኣብ ኣተሓሕዛ ገንዘብ ዘለና ሸለልትነት፣ ብባጤራ ምጽዋት ማለት ብሰማእታትን ብጀጋኑን ምጽዋት ማለት እዩ። እዚኣ ልክዕ ኣለኻ። ብጀካ ካሸራት ምቕባል ኣቤናና፣ ኣብ ባንኪ ጸገም ኣሎ ምባል እንተዘይኮይኑሲ፣ ንሕና ኸ ኣብ ኣተሓሕዛ ገንዘብና ከመይ ኣለና ኢልና ንነብስና ሓቲትና ንፈልጥ? ሓቅኻ፣ ገንዘብ ከዓ ንዘኽብሮ እዩ ዘኽብር። ልክዕ። ግን ንኸምዚ ኸማኻ ብምድንጋርን ምትላልን ዘይኮነ፣ ነቶም ብቕንዕና ነምጽኦ ማለት እዩ። ኣብ ትካልና ምስ ዓማዊል ብዛዕባ ባጤራ ዝምልከት ዘይምርድዳእ ምስ በዝሐ፣ ናብ ባንኪ ኤርትራ ከይደ ተወኪሰያ። ንሳቶም ድማ ብዛዕባ ምንጻግ ዝተበላሸወ ገንዘብ ዘውጽኦ መምርሒ ሂቦምኒ ኣለዉ። ብኸፊል ወይ ብምሉእ ክንቅበሎም ዘይብልና ገንዘብ ድማ ብሓዊ ዝነደደ፣ ብደም ዝተጸየቐ፣ ብፍልሖ ዝተበሳስዐ፣ ብራህዲ ዝቦኽቦኸ፣ ከምኡውን ኣብ ጸጋማይ ጎኒ ናይታ ገንዘብ ትርከብ ብተንጸባርቕ ብራዊት ዘንጊ ምስ ትቕንጠጥ፣ ብረሳሕ ዘይቲ ወይ ካልእ ተመሳሳሊ ክበላሾ እንከሎ፣ እቲ ገንዘብ ናብ ባንክ ምስ ዝቐርብ ዋጋ ዝበሃል የብሉን። ከላስ፣ ያዕኒ ንሰን ጥራይ እየን? ካልእ እውን ብተወሳኺ፣ ዝተጨርመ፣ ዝተቐደ፣ ብስኮች ታይፕ ዝተላገበ ወይ እውን ሓደ ጎኑን ፊደል ወይ ኣሃዝ ምስ ዝጎድሎ፣ ባንክታት ከከም ዓይነትን መጠንን ጉድለት ርእዮም፣ ከምዚ ስእሊ መልክዕ ንሪኦ ዘለና፣ እናነጻጸሩ ይነጽግዎ ወይ ድማ ይትክእዎ። ስለዚ ንሕና ድማ ብሃውሪ ዘይኮነ በዚ መምርሒ ኢና ንኸይድ። እወ፣ ብተደጋጋሚ ኣብ ትካልና ኮነ ኣብ ካልኦት ዝፍጠር ዘሎ ዘይምስምማዕ፣ ኣብ ክንዲ ብይመስለኒ ወይ ድማ ብዘይ ኣፍልጦ ንውስኖ እሞ ምስ ዓማዊል ንበኣስ፣ ብሕጋዊ መንገዲ ሓቲትኪ ነዚ ሓበሬታ እዚ ሒዝኪ ምምጻእኪ ብጣዕሚ ጽቡቕ፣ ብጣዕሚ ጽቡቕ። ጽቡቕ ኣለኺ ለማለም። ያ ሚካል፣ ኣብዚ ወረቐት ዘይተጠቕሰ፣ ኣነ ኣብ ዞባታት ገለ ክገይሽ ከለኹ፣ ይገርመኪ እዩ። እዚ ናይ እሽቢሽ ሪኢ ከለኹ፣ እዚ ናይ ሓጻዊን፣ ገሊኦም ከም ገንዘብ ዘይርእይዎን ዘይቅበልዎን ከዓ ኣጋጢሞም ኣለዉ። ብዛዕባ እዚ ኣነ እንታይ ምበልኪ? ንኽገርመካ ኸ፣ ካብዚ ናይ ወረቐት ባጤራስ ብውሕስነቱ ዘተኣማምን ክነሱ ኣይቅበሎን እየ ምባል ኣብ ርእሲ ዘይምፍላጥ ምዃኑ ብሕጊ እውን የሕትት እዩ እኮ። እሞ ከምዚ ዝረኣናዮ ተኾይኑ፣ ሓንቲ ናቕፋ እንድሕር ኣብ ክልተ ተቐዲዳ፣ ነታ ዝተቐደት ፍርቂ ሒዝካ ናብ ባንክ ተኸይድካ፣ ፍርቂ ዋጋ ትወሃብ ዝብል እዩ። ኣነ ግን ብቐዳማይ 20 ናቕፋ ኣብ ቦርሳይ ዝተቐደደት ረኺበስ፣ ናብቲ ኣብ ጥቓ ኒያላ ዘሎ ባንክ ከይደ። እዚ ኣብዚ ንቕበለክን ኢና፣ ናብ ባንኪ ኤርትራ ኪዲ ኢሎምኒ። ኣታ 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 እዚኣ። ንሶም እኳ እሞ ናብ ባንኪ እዮም ኪዱ ኢሎምኹም እምበር፣ መዓስ ናብ ኒያላ ሆቴል ኪዱ ኢሎም? ሕምምቲ፣ ሕምምቲ። እወ፣ ኣብ ኩለን ባንክታት ብጀካ ባንኪ ኤርትራ ሙሉእ እምበር ፍርቂ ዋጋ ዘለወን ባጤራ ኣይቅበላን እዩ። እሞ ብቐዳማይ ደኣ ማማ እንዳናጋገፈት ከላሲ፣ ንጋድም ዝተቖርጸት 50 ናቕፋ ረኺባ። ደሓር ሽዑስ ኣብቲ ፋርማሲ ቁጽሪ 1 ምሽ ፊት ኣላ ባንኪ ኤርትራ፣ ኣብኡ እንተኸደስ ንትኹል ዝተቖርጸ እምበር ንጋድም ዝተቖርጸ ወላ ሓንቲ ዋጋ የብሉን ኢሎማ። እንታይ? ንትኹልን ንጋድም እናበሉ ከኣ ፈላልይዎ ጀሚሮም? ዊለ! ሓቆም እዮም። እዚኣ ድማ እንታይ ይመስለኩም? ኣብ ባጤራ ካብተን ሓንቲ ኣገደስቲ ዝበሃላ እዘን ኣብዚ ዝርከባ ቁጽርታት እየን። ከም ኣጋጣሚ ኮይኑ ድማ ናይ ባጤራና ቁጽርታት ክልቲኤን ኣብዚ ላዕለዋይ ወገን እየን ዝርከባ። ስለዚ እዛ ባጤራ ንሆሪዞንታል ምስ ትቑረጽ፣ እታ ታሕተወይቲ ክፋል ዋጋ ዝበሃል የብላን ማለት እዩ። እሞ እዛ ኣብዚ ኣብ መገዲ ዝረኸብኩዋ ንጎና ዝተቖርጸት 20 ናቕፋስ ሕጂ ዋጋ የብላን ማለት ድዩ? ደንደንቲ። ዕንጅለይ፣ ዋጋ ስለ ዘይብላ እኮ እዮም ደርብዮማ። ስምዒ እንዶ ሚኩ፣ ብዛዕባ እዞም ገንዘብ ዓማጢጾም ኣብ ካልሶም ኣቐሚጦሞ ጸኒሖም እሞ ካብኡ ውጽኦም ዝበሃሉ ባንኪ ኤርትራ እንታይ ይብል? እዋይ፣ ወይ ጉድ! እዚ ብኽንደይ መስዋእቲ ዝመጸ ሕላገትና ዝኾነ ባጤራና ኣይተባኽስዎ፣ ለብሙ እብልዎም እምበር እንታይ ደኣ ክብልዎ? ክእሰሩ ነይርዎም እየ ዝብል። ነቶም ባንዴራ ዝተኽሉ ዘለዉ ተጋደልቲ ንዖም እኮ እዮም ዝዓማጽዎም ዘለዉ። ሓቂ እዩ ተተ። ገለ ገለ ሰባት እኮ ካብ ፖርቶፍሊኦም ኣውጽእ ኣቢሎም ሕሳብ ክህቡኻ ከለዉ እውይ ደስ ክብሉኻ ብእውነት። ኣየወ፣ ኣቲ ቶም ኣቕርሽ እኮ ዝተስታረሩ እኮ እዮም ዝመስሉ። ስቕ እስከ በሊ። ሕጂ ብዝመጺኽን ትዋራዘየ ኣለኽን እምበሪ፣ ንስኻትክንሲ ኣብ ግርምብያ ኣለኽን ነቲ ገንዘብ ጨፋሊክን እምበር ብኽብሪ ዶ ተቐምጦ ኢኽን? ሓቃ እኮ እያ ለለ። ንስኽን ከኣ ብኢድክን ጌርክን ጭፍልቕ ከተብልኦም ከለኽን ነቲ ሰልዲ፣ እቶም ኣብኡ ዘለዉ ተጋደልቲ እኮ እዮም ውይ፣ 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 ውይ ዝብሉ ዘሎ ኮይኑ ይስምዓኒ። ኣቱም ሰባት፣ እዚ እኮ ዘስሕቕ ኣይኮነን። ከምቲ ንባንዴራና መለለይትና ስለ ዝኾነት፣ ክትድይብን ክትወርድን ከላ ብኽብሪ ዓጻጺፍና ንሰቕላን ነውርዳን፣ ንባጤራና ድማ ልክዕ ተመሳሳሊ ክብረትን ኣተሓሕዛን ክንገብረሉ ኣለና። كلامك صح. يا جماعة الخير، ናይ ሓንቲ ሃገር እቕትሳድ፣ ያዕኒ ቁጠባ፣ መለክዒ ናይ ምኽባርን ምሕሳርን ባጤራ እዩ። ኣቱም ሰባት፣ ገንዘብ ዝወሸነ ተረኺቡስ ከነጋፍዖ ኸኣ። ገንዘብ እኮ ክብሪ ንዝህቦ ሰብ እዩ ዝህቦ። ኣሃ፣ ሕጂ ንኺሎ ገንዘብ ሲ ክንደይ ኮይኑ ኣሎ ማለት እዩ? ሚኩ ሓተክ ኣሎ። ብዛዕባ እዚ ዝተተምነየ ወይ ድማ ፎርጅድ ገንዘብ ከ እንታይ ኣፍልጦ ኣለኪ? ንኽገርመኪ፣ ክሳብ ሕጂ ተሰኒዐን ተዘርጊሐን ዘለዋ ክልተ ባጤራታት ጥራሕ እየን። ንሰን ድማ AM8851399 and AM8851393 እየን። ስለምንታይ ደኣ እሰን ጥራይ? እዋ፣ ሓንሳብ ንዐን ምስ ሰንዕወንሲ እንዳባዝሑ ይዝርግሕወን ኣለዉ ማለት እዩ። እሞ ነዘን ዝጠቐስክየን ቁጽርታት እውን ከነስተውዕለለን ኣለና ማለት እዩ። ያ ሚካል፣ እቲ ትምዩን ገንዘብ ምስዚ ሓቀኛ ገንዘብ እንታይ ፍልልዩ? ወይ ጠፋእኩ፣ ወይ ጠፋእኩ፣ ወይ ጠፋእኩ። ኣታ ንስኻትኩምሲ ምሁራት ኢኹም። ንደሃብ ደኣ በሉላ እምበር፣ ንደሃብ ደኣ በሉላ እምበር። ኣጆኺ ማማ ደሃበይ፣ ኩሉ ሰብ ብቐሊሉ ክፈልጠሉ ዝኽእል መንገዲ ኣሎ። ዋይ፣ ኣሎ? እሞ ደይትነግርኒ ደኣ ኣንቲ ሚኩ ጓለይ? ሕራይ፣ እቲ ሓቀኛ ገንዘብ ብኢድና ክንህስሶ ከለና ሓርፋፍ እዩ። እቲ ናይ ብሕሶት ወይ ፎርጅ ኢልና ንጽውዖ ገንዘብ ግን ወረቐት ስለ ዝኾነ ኣዝዩ ለምጽ እዩ። እዛ ኣብ ጸጋማይ ወገን ትርከብ ዘላ ሕላገት ድማ የብሉን። ካልእ ኣብ ታሕተዋይ የማናይ ክፋል ዘላ ሕብእቲ 100 እውን ኣብቲ ፎርጅድ የላን። ኣቲ ሚካል፣ ብኸምዚ ደኣ ከመይ ጌርና ክንፈልጦ? ካልእ መፍለጢ ከ የብሉ? ካልእ ቀሊል መንገዲ እውን ኣሎ። እታ ፎርጅድ እያ ኢልኩም ዝጠርጠርኩማ ገንዘብ ነንሕድሕዳ ከምዚ ጌርኩም ምስ ተሓስይዋ፣ እቲ ቁጽርን እቲ ጽሕፈትን ብቐሊሉ እዩ ዝድምሰስ። እቲ ናይ ብሓቂ ገንዘብ ግን ዋላ ከም ገለ ኢልና ተጋጊና እንተሓጺብናዮ፣ እቲ ወረቐት ጥራሕ ይጫማደድ እምበር፣ እቲ ቁጽርን እቲ ስእልታትን ኣይድምሰስን እዩ። ካልእ ኤሌክትሮኒካዊ መለለዪ የለን ድዩ? ኣብ ባንክታት ደኣ ኣሎ። እቲ ናይ ሓቀኛ ገንዘብ ኣብታ መሳርሒ ምስ ኣእተኻዮ፣ እቲ ቁጽርታት ይውላዕ እዩ። እቲ ፎርጅድ ገንዘብ ግን ቁጽርታቱ ኣይውላዕን እዩ። መርሓባ ሓንጣሊኖ። መሳፍንቲ። እንታይ ደኣ ኣሎ ታዚ? እሄ፣ 10,000 ኣይተውደንን ዲኻ? ዶስ ኣብ ሰሙን እዚ ምስላጠይ ስለ ዘይተርፍሲ ምሳይ ጽንሓልካ። ዋ፣ ምስላጠይ ኣበለ። ምትላለይ ስለ ዘይተርፈካ ክትብል ዲኻ? መቸም ክብረት ኣይትፈቱን ኢኻ። እንተ ደንጎና ወዮ፣ እንተ ቀልጠፍና ወዮ፣ ኩሉ ወዮ። ደሓን ደሓን ዘዳናገርካያ ገንዘብ ደኣ ረኺብካ ትኸውን እምበር፣ መስፍንሲ ኣብ ወርሒ ከየታለልካስ ኣብ ሰሙን ክትመልሶ? ኣንታ ንስኻ ወዲ ከማኻ እኮ ኢኹም ሕማቕ ከም ንሓስብ ትገብሩና ዘለኹም። ዋ፣ ሓደ ሓደ ግዜሲ ጥዑይ ክንሓስብ ኣይንኽእልን? ሓግዙና እባ። ወይለይ፣ ምትላል የሰልቹ ድዩ? የሰልችወ። ምስ ዝወዳደረካ እምበሪ፣ ምስ ኩሉ ግዜ ትስዕሮ ሰብ ዶ ዳማ ትጻወት ኢኻ? ንዐ ናይ ሕማመይ ናይ ሕሳብ ክውሰድ እኺ ደልየ። ክንደይ ሕሳብኩም? 65። እዋይ፣ ሸርፊ የብልካን? ዘይብለይ ኣሽርፊ እንዳሃብኒ እንታይ ኣለዎ? ሚኮ ኣሸርፍለይ ባ። መን ሂብኪ? ትወዲ። በሊ ጽንሒ። ማለት የብለይን ገለ ኢልኪ ትደናጉዮ እሞ ክምለሰኪ እየ፣ ሕራይ? ንዕባ ቀልጥፍና ተሃዊኽና ኮይና። ሕራይ፣ ሓንሳብ ሸርፊ እንድየ መሲእና። ደሓን ዋላ እተን ዘለዋኻ ጥራይ እንዳሃብኒ። እይ፣ ጽባሕ ክመጽእ ዓሚል እንድየ ኣነ። ኖ ጸገም የብሉን፣ ደሓን ሸርፊ ክተምጽእ ኦፊስ ከይዳ ኣላ። ቀልጥፍኒ፣ ቀልጥፍኒ። ኣታ መሳፍንቲ፣ ምሳኻ ደኣ መን ክዳረግ? ሓሻካ ይደኽመካ ኣለኹ ምሽ? ምድካም ጥራይ፣ ልሙስ፣ ሕሙስ፣ ሕልኩስ ኮንካ ንበል። በለኒ ደኣ፣ ጡስጡስ፣ ሉስሉስ፣ ፍውስ ከኣ ወስኸላ። ኣታ ግደፈኒ፣ እንታይ የጨንቐካ? ጥቕልል ኣቢልካሲ፣ ሙሽሙሽ ኮይነካ እንደበለኒ። ዝግርህናሲ ሙሽሙሽና ኮይኑ። ሓንጣል፣ ኣብ ዘበነ ተመናጠል፣ ተጓማመድ፣ ተበላለጽ እኮ፣ ግርህና ናብ ዕሽነት እያ ትሽረብ። እንታይ ክገብር ኢልካኒ? ወይኒ ዶ ዕንጉለ ትፈርያ? ኣንታ ዕንጉለ ረጊጽካ ዘይተነትዕ እንደሞ ኾንካ። ደሓን፣ ደሓን። እሞ ሕጂ ቀዲደ ክቆጽሮ ዶ? ቁጸሮ፣ ቁጸሮ። ኣብኡ ግን ረእዮ፣ ናይ ክልተ ሰብ ፌርማ እዩ ዘሎ። ናይ ሓደ ናይ ቆጻራይ፣ ሓደ ኸኣ ናይ ኣረጋጋጻይ። እስኻ ግን እምነት ስለ ዘይብልካ እኮ ኢኻ ዘይሓልፈልካ ዘሎ። እቲ ቅዱስ ቃል እኮ ዝኣመነ ይድሕን እዩ ዝብል። ዝኣመነ ኸኣ ኣይታለልን እዩ። ግን ቁጸሮ ደሓን። ወይ፣ ወይ፣ እዋይ ማይ ዘይጠዓመት ምስላ። ኣታ ሎሚ ዘበን ርኢኻ ኣለኻ፣ ዝኣመነ ይጠሓን እዩ ዘሎ። ከምዚኣ። ኣበይ ኣሎ እቲ ወዲ? ኣብቲ እናሃለ። ንዓስከ? መን ኣነ? እወ፣ ንስኻ። እስከ ወረቐት መንነትካ ርእየኒ። ኣቤት? ወረቐት መንነትካ። ሚካል፣ የቐንየልና። ኣዝዩ ጽቡቕ ስራሕ ኢኺ ሰሪሕኺ። እዚ ሰብ እዚ ካብቶም ኣብ መደበር ፖሊስ ተመዝጊቦም ዝነበሩ ተደለይቲ ሰባት ሓደ እዩ። ያ ሚካል፣ እዚ ወዲ ብፖሊስ ይድለ ከም ዝነበረ ፈሊጥኪ ነርኪ? ወሪድኒ፣ እታ 100 ናቕፋ ግን ብደም ተጸይቓ ምስ ረኣኽዋስ፣ ከምቲ ባንክ ዝተሓበረኒ፣ ማለት ዝኾነ ብደም ተጸይቐ ገንዘብ ምስ ገበን ምትእስሳር ክህልዎ ስለ ዝኽእል፣ ተቐላጢፍኪ ናብ ፖሊስ ሓብሪ ስለ ዝበሉኒ እየ እምበር፣ ነዚ ወዲ ርእየዮ ከማን ኣይፈልጥን። ወይ ጉድ! ከምዚ ከኣ ኣሎ እዩ። ኣነ ደኣ ብደም ዝተጸየቐ ተበልክናሲ፣ እቲ ገንዘብ ብምርስሑ እምበር፣ እቲ ዋና ገንዘብ ብደም ከም ዝተጨማለቐ ዶ መሲልኒ? ዋይ። ካበይ ኣምጺእኻያ እዛ ገንዘብ? ኣታ መልሰሉ። እንታይ ስቕ ድም ድም ዝብል? መልሰሉ። ደሓን። እዛ ደም ተጸይቓ ዘላ ገንዘብ ምስ ገበን ምትሓሓዝ ከም ዘለዋ ርጉጽ ነገር እዩ። ስለዚ ጸገም የብሉን። ንስኻ ኣብ ቦታ ሓቂ ከይድካ ትዛረብ። እሞ ኣነ ደኣ እንታይ ገይረ? ንዓና ሕለፍ፣ ኣብኡ ትዛረብ። እንታይ ደኣሉ እዚ ፖሊስ? ይንቲ ሚካል፣ ደሓን ዲኹም? እንታይ ተረኺቡ እዩ? ሳላ ገንዘብ ሓደ ገበነኛ ተረኺቡ። ናይ ምንታይ ገንዘብ? እንታይ እሞ ክንብል ኢና? ደም ዝተጸየቐ ገንዘብ ሒዙ ስለ ዝተረኽበስ ጥርጡር ኮይኑ። ናይ ምንታይ ጥርጡር ትብሊ ኣለኺ ኣዛሚት? ያ ጀማዓት ልኬር፣ እዚ ሰብ እዚ ገበን ፈጺሙ ከም ዘምጽኦ ነዚ ገንዘብ ብጣዕምቱ ትፈልጦ። ዋ፣ ሓቁ እኮ ዑስማን። እዚ ፖሊስ ካበይ ኣምጺኻ? እስከ ተዛረብ ገለ ተበለሱ። ፈጠጠ፣ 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 ፈጠጠ። እሞ ገንዘብ ጉድ የምጽእ ካብ ሃለወ፣ ሚካል ጓል መስፍን ልቑሑ ክመልስ ኢሉ ዘምጻለይ ገንዘብ ኣለዋ? ሃየ ቁጸር። እንኪ ቁጸር። ኣታ ትገብሪ ኣለኺ? ክልተ ሰብ ዝፈረሙሉሲ ክንደይ ምሁራት ዝቆጸርዎ ንስኺ ትቆጽርዮ? እሞ ምህርቲ ከምኦም ከ ትደግሙ? ምሁራት እኮ ሰባት እዮም። ክጋገዩ ይኽእሉ። ዓቕና ጽቡቕ ኣለኻ። መስፍን ዘይገብሮ ነገር ስለ ዘይብሉ ምጥርጣርካ ጽቡቕ። ተበልቲ። ኣብ ቅድሚኦም ፈቒደየን ኣለኹ። 200 ጎደሎ ኣለዎ። ኣነ ዝፈልጦ ነገር የብለይ። ከመይ ገይረ ካብ ዝተዓሸገ ክወስድ ይኽእል? ምናልባሽ ኣብቲ ኣተዓሻሽጋ እዩ ጎዲሉ ዝኸውን። ኦ፣ ሚኩ፣ ከምታ ዘረዳእኽና እያ ማለት እዩ። ኣብ ቅድሚ ካሸር ቆጺሩ ዘይተረከበ ናይቲ ዝመጽእ ዕዳ ተሰካሚ ባዕሉ እዩ ዝኸውን። እሞ ንስኻ እኮ ኢኻ ተጋጊኻ፣ ሪኢኻ ዲኻ? ኣብ ቅድሚኤን ክትከፍተን እዩ ነይርካ። ንምንታይ ድዮም ቆጺርኩም ተቐበሉ ዝብል ወረቐት ለጢፎም ዘለዉ? ውኻርያስ ጻድቕ ክትመስል ዝዋውዕ ትኣስር ድዮም ዝብሉ? መስፍንሲ፣ መስፍን ጻድቕ ኮይንካስ፣ ልቓሕካ ኣብ መዓልቱ ክትመልስ። ነቲ ፖሊስ ተመለስ ከይበልናዮ፣ መላእያ ተሎ። ኣታ ደሓን፣ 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 ንስኻ ተረዲኤካ ኣለኹ። ነዚ ፖሊስ ስለ ዝረኣኻኒ ኢኻ ከምኡ ትዛረብ ዘለኻ። ደሓን፣ ሽመይ ምሩር እንዲ፣ እንኪ ደሓን። 200 ድዩ? ሽምካ ዘይኮነ ምሩር፣ ግብርኻ እዩ ሕሱር፣ ኣንታ ፈገር!